መራሕቲ መንግስቲ ፊንላንድ ሃገሮም ናብ ኔቶ ምጽምባር ከም ዝድግፉ ሓቢሮም። ፈሳሲ ጓሓፍ ሽወደን ምክትታል ደረጃ ኮቪድ ክግበረሉ መጽንሑ መንግስቲ ገሊጹ። ሰላም ዝኸበርኩም ተኸታተልቲ መደብና ዘይኻብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎም 13 ግንቦት 2022 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ኣብ ስቱድዮ ምሳና ክጸንሑ ዝዕድመኩም መሓር ብርሃሜ ድሕሪ ዝመሰጋገሪ ናብ ዝርዝራቱ ክነኣቱ ኢና። ሰናይ ምክትታል። መራሒት መንግስቲ ፊንላንድ ከምኡውን ፕረሲደንት ሃገረ ፊንላንድ ብዝቐልጠፈ ናብ ኔቶ ምጽምባር ከም ዝድግፉ ትማሊ ሓሙስ ኣብ ዘውፅዎ ናይ ሓባር መግለጺ ሓቢሮም ኣለዉ። ቀዳመይቲ ሚኒስተር ሳና ማሪን ከምኡውን ፕረሲደንት ሳውሊ ኒኒስቶ ኣብ ዝሃብዎ መግለጺ ሃገሮም ናብ ወታደራዊ ኪዳን ሰሜን ኣትላንቲክ ምጽምባራ ንድሕነት እታ ሃገር ዝያዳ ዘውሕዝ ከም ዝኸውን ጠቒሶም ኣለዉ። እዚ እናኾነ ጎረቤት ፊንላንድ ዝኾነት ሽወደን ኣሰር ፊንላንድ ትስዕብ ዶ ትኸውን ዝብል ሕቶ ተለዓዒሉሉ ዘሎ እዋን ካብዘን ክልተ ሃገራት ኖርዲክ ሓዲአን ጥራይ ኣባል ኔቶ እንተኾይነን ኣብ መንጎ ዘን ናይ ሓባር ዶብን ወታደራዊ ሽርክነትን ዘለዎን ሃገራት ዝጸንሐ ዝምድና ክቕየር ከም ዝኽእል ጋዜጠኛ ጉዳይ ምክልኻል ሬድዮ ሽወደን ማን ኤሪክሰን ገሊጹ ኣሎ። ክልቲኣተን ሃገራት ኣዝዩ ጥቡቕ ዝምድና ከም ዘለዎን ርጉጽ እኳ እንተኾነ ሕጂ እውን ሽወደን ናብ ኔቶ ምጽምባር ዝብል ሓሳብ ክትነጽጎ ትኽእል እያ ዝብል ኣተሓሳስባ ከም ዘሎ እውን ኤሪክሰን ሓቢሩ ኣሎ። እዚ ከምዚ ኢሉ ከሎ ሚኒስተር ጉዳያት ወፃኢ ሽወደን ኣን ሊንደ ነቲ ትማሊ ሓሙስ ቀዳመይቲ ሚኒስተር ከምኡውን ፕረሲደንት ፊንላንድ ሃገሮም ናብ ኔቶ ብዝቐልጠፈ ክትጽምበር ከም ዝድግፉ ዝሃብዎ መግለጺ ብግምት ክትእትዎ ምዃና ከም ዝገለጸትን ሽወደን ናብ ወታደራዊ ኺዳን ሰሜን ኣትላንቲክ ኔቶ ክትጽምበር ድያስ ኣይፋላን ኣብ ዝመጻኸለ መዓልታት ከተፍልጥ ከም ዝኾነት ሓቢራ ኣላ። መራሕቲ ማእከላይ ሊበራል ከምኡውን ክርስትያናዊ ዴሞክራሲ ሽወደን ኣሰር ፊንላንድ ክትስዕብ ከም ዝድግፉ ክገልጹ እንከለዉ ጸጋማይ ሰልፍን ሓምላይ ሰልፍታትን ግን ሽወደን ኣባል ኔቶ ክትከውን የብላን ኣብ ዝብል መርገፂ ጸኒዖም ከም ዘለዉ ክትብል ሬድዮ ሽወደን ካብ ማሕበራዊ ሚድያ ዝረኸበቶ ሓበሬታ ብምጥቃስ ጸብጺባ ኣላ። ኣብ ማእከል ከባብያዊ ለበዳ ተመራመርቲ 4 ዩኒቨርሲታት ካብ ሚያዝያ 2020 ኣትሒዞም ኩነታት ፈሳሲ ጓሓፍ ኮቪድ ክከታተሉ ምጽንሖም ከም ዝተሓበረ መንግስቲ ኣረጋጊጹ። መሰረት እዞም ምርመራታት እዚ ናይ ፈሳሲ ጓሓፍ ኣብ ህዝቢ ዘሎ ኩነታት ለበዳ ዘርኢ ብምዃኑ ብዛዕባ ህዝባዊ ጥዕና ገምጋም ንኽንወስድ ዝሕግዝ እዩ ክብል ኣብቲ ማእከል ተመራማሪ ከምኡውን ተሓጋጋዚ ፕሮፌሰር ትካል ቴክኖሎጂ ሮያል ዘይነብ ጉሮል ገሊጻ ኣላ። ኤጀንሲ ህዝባዊ ጥዕና ብወገኑ ሰሙናዊ ኩነታት እዚ ናይ ፈሳሲ ጓሓፍ ክቕበል ምጽንሑ እንተኾነ ግን ኣብ መጻኢ ከጋጥም ንዝኽእል ለበዳ ምህሮ ክውሰደሉ እንተኾይኑ እዚ ኩነታት ዝያዳ መጽናዕቲ ከካየደሉ ከም ዝግባእ እቲ በዓል መዚ ወሲኹ ገሊጹ። ኣብ ሽወደን ኣብ ልዕሊ 9 ንኣሽቱ ቆልዑ ኣሰካፊ ደረጃ ነድሪ ጸላም ከብዲ ወይ ከዓ ወይቦ ድሕሪ ምርካቡ ህዝቢ ብፍላይ ድማ ወለዲ ብዛዕባ ጥዕና ስድሮም ተወሳኺ ጥንቃቐታት ክገብሩ ሰብ መዚ ጥዕና መንግስቲ ሓቢሮም። እዚ ኣብ ትሕቲ 17 ዝዕድሚኦም ቆልዑ ዝተረኣየ ኣሰካፊ ሕማም ምኽንያቱ እንታይ እዩ ዛጊት ንጹር እኳ እንተዘይኮነ ኤጀንሲ ህዝባዊ ጥዕና ከም ዝገለጸን እዚ ሕማም እዚ ካብ ወርሒ ሕዳር ናይ ዝሓለፈ ዓመት ክሳብ ዝሓለፈ ወርሒ ሚያዝያ እዩ ተረኺቡ ዘሎ ተኢሉሎም። መሰረት እቲ ኤጀንሲ እዞም ቆልዑ ምስግጋር ማለት ትራንስፓረንት ጸላም ከብዲ ከድልዮም ከም ዝኽእል ንማዕከናት ዜና ሽወደን ኣብ ዝዘርግሖ ሓበሬታ ኣረጋጊጹ። ሃገራት ሽወደንን ብሪጣንያን ሓዲአን መጥቃዕቲ ምስ ዝወርደን እታ ካልእ ሓገዝ ከተበርክት ዝብል ውዕል ዘጠቓልል ስምምዓት ዝሓለፈ ረቡዕ ከም ዝኸተማ መንግስቲ ሓቢሩ። እዚ ናይ ምትሕግጋዝ ውዕል ሽወደን ናብ ኪዳን ሰሜን ኣትላንቲክ ክትጽምበር ትውስን ኣይትወስን ብዘየገድስ ኣብ ትግባር ዝውዕል ምዃኑን ቀዳሞት ሚኒስተራት እተን ሃገራት ገሊጾም ከም ዘለዉ ተሓቢሩ ኣሎ። ሽወደንን ብሪጣንያን ኩናት ወይ ኣዕናዊ ኩነታት ምስ ዘጋጥመን ክልቲአን ሃገራት ብዝተፈላለየ ኣገባብ ክተሓጋጋዛ ተሰማሚዐን ከም ዘለዋ ክትብል እውን ቀዳመይቲ ሚኒስተር ሽወደን ማግዳሌና ኣንደርሰን ንማዕከናት ዜና ብዝሃበቶ ሓበሬታ ኣረጋጊጻ።
تكاتاتلዎ ዘለኹም ሃርሞኒ ሚድያ እዩ ዝድሕሪ ዝሓፂር ፀብፃብ ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም እየ ምሳና ጽንሑ ኣብዛ ሓለፈ ዓመት ሃገረ ኖርዌይ ኣብ ምምዕባል ንዝርከባ ሃገራት 4.1 ቢልዮን ክሮነር ሓገዝ ሂባ ከም ዘላ ተፈሊጡ። ሃገረ ሶርያ በተኸታታሊ ንሻድሻይ ግዜ ዝለዓለ መጠን እዚ ረድኤት ተቐቢላ ከም ዝኾነትን እዚ መጠን ረድኤት ምስ ናይ ዓመተ 2020 ክወዳደር ናይ 600 ሚልዮን ክራውን ወሰኻ ርእዩ ከም ዘሎ ተሓቢሩ ኣሎ። 50 ሚእታዊት ካብ ዝረድኤት ኣስታት 20 ቢልዮን ክሮነር ኣቢሉ ኣብ ኖራድ ዝተዋህበ ኮይኑ 32% ማለት 13 ቢልዮን ክሮነር ኣብ ኦስሎ ካብ ዝርከብ ሚኒስትር ጉዳያት ወፃኢ ብዝተረፈ መጠን ድማ ኣብ ዝምዕብላ ሃገራት ብዘለዋ ኤምባሲታትን ሚኒስትሪ ክሊማን ኣከባብን ተሸፊኑ ከም ዘሎ ተሓቢሩ። ካብ ዝረድኤት ብብዝሒ ዝረብሓ ትካላት ሽርክነት ክታበት ፕሮግራም መግቢ ዓለምን ቆንስል ስደተኛታት ኖርዌይን እቶም ቀንዲ ከም ዝኾኑ ተነጊሩ ኣሎ። ኣብ 2021 ዝነበረ መጠን ዝወሃብ ሓገዝ ጥዕና ኖርዌይ ዝለዓለ ምንባሩ ዘመልከተ ኖርዌይ ኦንላይን ናይዚ ምኽንያት ድማ ለበዳ ኮሮና ምንባሩ ወሲኹ ኣረዲዩ ኣሎ። ላዕለዋይ ባይቶ ኣሜሪካ ማለት ሰነት ኣሜሪካን መንዝነት ናይቲ ሓላፊት ሳይንስ ኣሜሪካ ክትከውን ብፕረሲደንት ጆ ባይደን ዝተሓየረየት ኤርትራዊ መበቆል ዘለዋ ተመራማሪት ፕሮፌሰር ኣስመሮም ኣሰፋው በርሀ ከም ዘጽረቐ ካብ ዋሽንግተን ዝተረኸበ ሓበሬታ ተፈሊጡ። ፕሮፌሰር ኣስመረት ኣብ ዩኒቨርሲቲ ካሊፎርኒያ መምህር ስነ ሓመድ ሶሻል ባዮጂኦ ኬሚስትሪ ኮይና ብዝተፈላለየ ሓላፍነት ዝተዋህባ ፍልቲ ጓል ኣንስተይቲ ተመራማሪት ከም ዝኾነት ተፈሊጡ። ኣብ ክፍሊ ፀዓት ዳይሬክተር ቤት ጽሕፈት ሳይንስ ኮይና ብፕረሲደንት ባይደን ምምዛዘይን ሕጂ ድማ ብሰነት ኣሜሪካ ሽመተይ ምጽዳዑን ንዓይ ዓቢ ክብሪ እዩ ክትብል ኣብ ትዊተር ዝተሰምዓ ሓጎስ ገሊጻ ኣላ። ንፕረሲደንት ጸሓፊት ፀዓት ጀኒፈር ግራንሆልም ንዝቕጽል ዕዉት ምዕራፍ ቤት ጽሕፈት ሳይንስ ንኽመርሕ ኣባይ እምነት ብምንባሮም እውን ከም የመስግን ክትብል ፕሮፌሰር ኣስመረት ሓቢራ ኣላ። ምጽዳቕ መዝነታ ሓንቲ ካብቶም ኣብ ላዕለዋይ ጽፍሒ መንግስቲ ኣሜሪካ ክሰርሑ ዝበቕዑ ኤርትራውያን መበቆል ዘለዋ ቀዳመይቲ ከም ዝኾነት ተፈሊጡ ኣሎ። ፕሮፌሰር ኣስመረት ኣብ ሚያዝያ 2021 ኣብ ሚኒስትሪ ፀዓት ዳይሬክተር ቤት ጽሕፈት ስነ ፍልጠት ሳይንስ ክትከውን ብፕረሲደንት ባይደን ከም ዝተሸመት ዝዝከር ኮይኑ ፕረሲደንት ባይደን ብፍላይ ንጸለምቲ ደቂ ኣንስትዮ ኣሜሪካ ላዕለዋይ መዝነት ንምሃብ ብዝኣተዎ መብፅዓ መሰረት ሓያሎ መዝነታት ንደቂ ኣንስትዮ ዓዲሉ ከም ዘሎ ተፈሊጡ። ኣብ ዝቐረባ እዋን ጥራሕ ጸሓፊት ፕሬስ ቤት ጽሕፈት ንፈለማ እዋን ጸላም ጓል ኣንስተይቲ ክትከውን ሸይሙ ከም ዝነበረ ይዝከር። ኣብ መንጎ ሓይልታት ትግራይን ሰራዊት ኤርትራን ብከቢድ ብረት ዝተሰነየ መጠነ ንኡስ መጥቃዕቲ ከም ዝነበረ ቢቢሲ ካብ ምንጭታቱ ኣረጋጊጹ ከም ዝነበረን ብዛዕባ እዚ ዋላ እኳ ብመንግስቲ ኤርትራ መረጋገፂ እንተዘይተረኽበ ሓደ ላዕለዋይ በዓል ስልጣን ኢትዮጵያ ግን እቲ ውግእ ወይ ከዓ ግጭት ከም ዝተኻየደ ንቢቢሲ ሓቢሩ ኣሎ። ዝሓለፈ ሰሙን ቀዳማይ ሚኒስትር አብይ ኣሕመድ ኣብ እዚ ዞባ ምዕራብ ተረኺቡ ንወታደራዊ ቁማናት ሰራዊት ዘርኢ ሰልፊ ከም ዝተዓዘበ መራሒ ትግራይን ኣቦ ወንበር ሕወሓትን ዶክተር ደብረጽዮን ገብረ ሚካኤል ኣብ ዝሓለፈ ሰሙን ናብ ሕቡራት ሃገራት ኣብ ዝሓፈ ህጹጽ ደብዳቤ ማሕበረሰብ ዓለም ነቲ ኣብ ትግራይ ዘሎ ከበባ ብቕልጡፍ ክፈትሖ እንተዘይክኢሉ ኣድላይ ዝበሃል ስጉምቲ ከም ዝወስድ ገሊጹ ከም ዝነበረ ይዝከር። እቲ ስጉምቲ እንታይ ምዃኑ ግን ኣብቲ ደብዳቤ ከም ዘይተገለጸን ኣብዚ ሰሙን እዚ ከዓ ብፍላይ ኣብ ክልል ትግራይ ላዕለዎት መራሕቲ መንግስቲ ትግራይ ምስ ነበርቲ ትክልል ኣብ ዝገብርዎ ዘለው ጽዑር ርክብ ኣብ ሓደ ኣኼባ ዶክተር ደብረጽዮን ንሕና ከምዚ ኢልና ክንቅጽል ከም ዘይንኽእልን ድሕሪ ሰሜን ሸዋ ምእንቲ ሰላም ዕድል ሂብና ኢና ቅድሚ ውግእን ድሕሪ ውግእን ንሰላም ብዙሕ ዕድል ስለ ዝሃብና ብምባል ከም ዝተዛረበ ተፈሊጡ ኣሎ።
ዝኸበርኩም ተኸታተልቲ ሃርሞኒ ሜድያ ንሎም ዓርቢ ዝተዳለወ ዜና ዝስጋብ ሕጂ ክትከታተልዎ ዝጸናሕኩም ኮይኑ ኣብ ዝመጽእ ዘሎ ሶኒ ብተመሳሳሊ ናይ ዜና መሰናድኦ ስጋብ እንራኸብ ብሩኽ ቀዳመ ሰንበትን ናይ ዕረፍቲ ግዜን ክኾነልኩም እንዳተመነኹ ስጋብ ሶኒ ንራኸብ በዚ ንሎሚ በዚ ወዲእ ኣለኹ ሰላም ዳሕና ምስዩ ሃርሞኒ ሜድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ